موت كلا يبلون زيوم سبات زيوم سدرو كعبيو غلو صفرهم ندا سدديم يعبيمو كن نغركم صنيحان تقول سلازي زيوم سبات زيوم بقى بتخكل دبلو ونجر اندهرالو نا تقبر طرح يدلكا ابز دما زيوم سباي زيوم مصيوم حجزوني بلكم الله توديا حاجز اندحر كوينو بسنه سرعه دالومبر كمز እንዳተባሃለ كموت خيد اندحر كوينكا ارقم كغدفي دحري دሞ ዋጋ مخفالم كمصي ترديكم الله كمو اندحر كوينو بقى لك ازي برارع تبلو اندحر كوينكم سب يدتكا توديا كمز اندحر كوينا مالتي كمز عينت ነገር اندحر كينا دويل كان نتيوم سدرا ገንዘብ አይተቀበሉ ختملهم تخيليخا بقى عبد መጽ ነገራት ምጽባይ ኢልካ ከነግር ትخيلኩ ያ ስለዚህ አገባብ ግበሩ توديا አገባ ምግባር አገባቢ ዘይልካ ደላ አብዲ አቅምኻ ፈንጠርጠር ትብል ሰብ ትቀትል ድህሪው ድማ ቀለጡን ትብሉ ማ ዳህራይ ድማ ኣብዚ ሚዲያ ምስ መጻኹም ድማ ገሊኹም ነዝስ አጀንዳ ገርኩም ንካል ነገራት ክትጠቀም ትደል ስለዚህ ብጉቡ ኣብ ሚዲያ ስለዘለና ነዚዮም ክልተ ሰባት ክንምልሰሎም ኢና ካብዚያ ዘለዎ እንድሕር ቀጽኢሎም ድማ እመኑኒ ይድብለኩም ደለኹ ክትቆዖሚ ነቲ ሞዋቲ ኣብሳሆ ኣብ እስራኤል ድቀጠልኩሙ ከምጾይ በትክክል ከምጾይ ስእሉለን ንገለለን ሁሉ መጀመሪያ ጋር ናይዝ ሰብዚ ህይወት መለሱ ክብለኩም እዚ አይደለ ድሕሪው አበዲኹም ክታአቱ ይኹ ደቃ ኩሉ ዘክሪኩም ይሾ ተወዲ አዚያ ብጭካን እንድሕር መጽኻ ጨካን ያለ ብለውሃት እንድሕር መጽኻ ድማ ለውሃቲና ተወዲ እዚያ ስለዚህ ቀጽሉ ማን መኒ ባሪጋ ሚካሃው ተመሪሰሉ ኻነ ቀጽሊ أنا مسلم دحان زحفتك تاكي قبرك كده انت مو دحان حان صاحبي يا فيروس هافتي يتصنع تزارب موسى دحان تزارب الروز فيروس 8 تزارب اوكي تزارب كنت يوم حدا با دديم يصلوا خيمات دحان تاكي قبرك تزارب حاضر كم يمسيكم ميكي سلام بتعمل دي حزن زقاطي مودلو موت قليل ኣይኮነን ማለት ከምዚ ሓውና ክብሎ ፀንሐ ኣብ ነብስኻ ክወርደካ ክሉ ትርጉም ትሞት ትርዳእካ በኺኻይ ትመልሶ ብገንዘባይ ትመልሶ ቀሊል ኣይኮነን እሞ ከዓ ኣብ ንኡስ ዕድሚ እዩ ዓበይቲ ማለት ሕጂ ኣነ ዝገረመን ነገርሲ ከምዚ ሓድሽ ሎሚ ዝመፀ ዝበሃልን ኣገባብ ናይ ሕብረተሰብናንሲ ኣብ ኣክሎ ግዛይ ኣሎ ኣብ ሰራይ ኣሎ ኣብ ሓማሴን ኣሎ ኣብ ሰምሃር ኣሎ ወላ ኣብ ትግረ ኣሎ ኣብ ኩሉ ኣሎ መንግስቲ ግን እንታይ ይድብል ከምዚ ኩሉ ግዜ ጎስጓስ ገብር ንህዝቢ እቲ ኸሙስ ንኽጠፍእ ብሰላም ብዕርቂ ብመርዓ ብመውስቦ ብኻልእ ነገራት ንኽድቅስ እዚ ግን ብግዴታ ኣይኮነን እቲ ሰብ ባዕሉ ደስ ኢልዎ ተቐቢልዎ ማለት እዩ ገንዘብ ተዋፅኡ ማለት ከዓኒ ተዋሂቡ ነቲ መዋቲ ስድራ ማለት ኣይኮነን ካልኣይ ግዜ እኮቡ እዮም ቀለቱን ኢሉ ገንዘብ ምስ ተዋፅአ ገለመለ ካልኣይ ግዜ እኮቡ እሞት ገንዘብ ተኣኪቡሎሞኒ ንመዋቲ ውሃብ ይበሃል እቶም እንዳ መዋቲ ከዓ ድሕሪ ግዜ ዝተወሰነ ግዜ ስለ ዝረኽብዎም ደለዉ ተደቢሶም ወይ ሓሲቦም ምሻሎ ኣስተንቲኖም ገለ ኣይ ንሕናስ ከምቲ መጀመርያ ዝተባሃልናዮ ኣይ እንደለኒና ብዕርቂ ክውድእ ኣለና ጉዳይና ኢና እንደሊ ኢሎምን ድመልሶም ብዙሓት እዮም እዚ ግን ኣብ ሰራይ ኣይኮነ ኣብ ሓማሴና ኣይኮነ ኣብ ኣክሎ ግዛይ ኣይኮነ ዓንቲ ወይሲ ቆሪፆም ሓንቲ ሪኣ ነይረስ መንግስትስ ኣይፍቅድን እዩ ኣይፍቅድኒ ይኮነን መንግስቲ ብዕርቂ ፍትሕዎ ብለካ ንሕና ጋር ነብሲ እንደሊ ኢና እንተኢሎም ወላ ሓንቲ ይብሎም እዩ እቶም እንዳ ጋር ነብሲ ግን እንድሕር በዚሕና ኢሎም ቶም ክፈሉ ዝበሃሉ ደለዉ ናብ መንግስቲ ትቐርቡ ሞኒ ኣረኣያ ገብሩልካ እዚ ሲ ኣይክእልዎን እዮም ዳእምበር መንግስቲ ጋር ነብሲ እንድሕር ተቐቢልካ ገበን እዩ ገለመለ ዝበሃል የለን ምክንያቱ ተስካር ጋር ነብሲ ገለመለ ገለ እቲ ህዝቢ እውን ሕጂ እንዳነቕሐ መፅእ ኣሎ ማለት እዩ ኣብ ብዙሕ ንሪኦ ኢና ከም ኣብነት እውን የቕርብዎ እዮም ኣብ ቲቪ ኣብ ኣከሎ ግዛይ ድዩ ኣብ ሰራይ ድዩ ኣብ ሓማሴን ዘጋጠመ ነገራት ብሓደጋ ኣጋጢሞ ወይ ሞ ዕርቂ ግበሩ ተባሂሉ ሽማግለት ኣኪቦምን ብዕርቂ ይካየድ እዩ እዚ ማለት ግን ብዕርቂ ስለዝተወድአ ግን ዘይወፅእ ህዝቢ ዘይፈልጦ ብውሽጢ ግን ይደቃቆሱ እዮም እንታይ እዮም ካደቃቆሱ እንድሕር ጠዋርቲ ገዛት ነይሩ ትመዋቲ እቶም እንዳ ሓደጋ ዘጋጠሞም ይሕግዝዎም እዮም ብውሽጢ ክገርመካ ስጋብ መወዳእታ ደቆም የተዓቢቦም ኣነ ብቀረባ ድፈልጦም ሲ ንክልተ ደቆም ንካናዳ ዘእተውዎም ኣለዉ ሓደጋ ኣጋጢሞም ኦፍ ኮርስ ጋር ነብሲ እንደልና ኢሎም it takes time ግን ሓጊዞሞም እዮም ጠወርቲ ነቲ ስድራ ኮይኖም እዮም ስቂሎም ኣይርእይዎም እዮም ምክንያቱ እዚ ቀሊል ኣይኮነን ንወዲ ሰብ ገንዘብ ኣይትትክኦን ኢኻ ነዚ ከምዚ ከዓ መንግስቲ ከምዚ ትግበሩ ጭርቱ ውፃእ ኣይብልን እዩ ነቲ ህዝቢ ኦፍ ኮርስ ከንቁሖ ፍትን ብከምዚ ኣብ ኩሉ ኣሎ እዚ
ኣብ ብሄረ ትግረ ኣሎ ኣብ ብሄረ ሳሆ ኣሎ ኣብ ሓማሴን ኣሎ ኣብ ሰራይ ኣሎ ኣብ ኩሉ ክዘይ ኣሎ ዝነበረ ብሕጊ እንዳባ ባህሊ ዝነበረ እዩ ዝክነግረካ ስለዚ እዞም ኣቦይ ተክሉ ከዓ መፂኦም ኣነሲ ዘራይኩንልየ ኣይኩኑን ድብል ደለው ሓግዙኒ ንምንታይ ናብ ካልእ ነሽርፎ ሓግዙኒ እኮ ካልኣይ የብላን ሓግዙኒ እያ ዓቕሙ ሕግዝ ባህልና እንዲ ምሕጋዝ እንታይ ይነብሩ ኮይኑ ንሕግዝ ብገንዘብ ስለዝተዋፅአ ነቶም እንዳመዋት ስለዝኸፈልዎም ኣቦይ ተክሉ እውን ደቂሶም ሓድሩ ማለት ወዶም እኮ እዮም ሞይቶሞም ደሎ ወላ ኣቦይ ተክሉ ከማን ከም ሓቂ ተመፂኻ ዳ ወዶም ስለዝቆተሎም ደይኮነሲ እስከ ደሓነይ እስከ ብግምጣሉ ነይሩ ተዝኸውንከ ወዲ ኣቦይ ተክሉ ሞይቱ ነይሩ ተዝኸውንከ እሱ ማለት እኮ እዩ ኣቦይ ተክሉ ከዓ እዚ ሞይቱ ደሎም ወዶም ማለት እኮ እዩ መዘና ወዶም እዩ ክመውት ከሎ ከዓ ሓማስያ ስለዝኾነ ሰራያ ስለዝኾነ ኣኮሎ ግዛይ ስለዝኾነ ይኮነን ሞይቱ ኣሎ ዝሞተ ከዓኒ ኣይ ከቢድ እዩ ስለዚ ከቢድ ስለዝኾነ እቲ ዝውሃቦም ደሎ ከዓ እንታይ ድበሃል ካሕሳብ ወዶም ኣይኮነን ድሕር ነስተብል ኮናስ ደበስ ተኾኖም እዩ ገንዘብ ስለዝሃብካዮም ካብ ልቢ ወላዲ ጠፍእ ማለት ኣይኮነን ውሉድ ቀሊል ኣይኮነን ውሉድ ከቢድ እዩ ሕጂ ደበስ ተኾኖም የምክን ጠዋሪኦም ነይሩ ኸውን ትቆልዓ ካብኡ ብዙሕ መፃእ ነይሮም ክኾን ይኽእል ክልተ ሕጊ የለን ገለመለ ብዙሕ ሰብ ይፅሕፍ እዩ ባይዘወይ ግዜ ምፅኦ ኣብ ሶሻል ሚድያ ዳ ኮይኑ እምበር ኣብ ዓድናሲ ቅለቱን ተባሂሉ ከምዚ ሓፍትና ክትበል ፀንሐሲ ኣብ ሜድያ ኤርትራ ድዩ ኣብ ገለ ትሪኦም ኢኻ ዓቕምካ ሓጊዝካ ትሓልፍ ኣብ ቤተ ክርስቲያናት ብገዛውትካ መፀካ ብኣዝማድ ዘመድ ገለ ብኩሉ መፅ እዩ ባህልና ኢኻ ዝነበረን ዘሎን እዩ ምናልባት ኣብ ደቂ ደቅና ተርፍ ክኸውን ምስ ሃፍተምና ማለት እዩ ምትሕጋዝ ከዓ ዘሎ እዩ ሕጅስ ወዲ ኣቦይ ተክሉ ስለዝቀተለ ይኮን ወዲ ኣቦይ ተክለ መዋት ነይሩ ዝኾኑ ንሕና ኩሉ ግዜ ድልዋት ኢና ሓማሴን ኢልና ኮሎ ግዛ ኢልና ሰራይ ኢልና መሪፅና ይኮንና ንሕግዝ ኩሉ ዜጋና እዩ ንእሽተይቲ ኮይኑ ውልድና እዩ ዓብቲ ኮይኑ ሓውና እዩ ኣቦና እዩ ግቡእና ኢኻ ክንሕግዝ ኣቦይ ተክለ ከዓ ካብዛ ዘለዎ ጭንቀት ስለዝኸፈለውን ካብ ጭንቀት ወፂኡ ማለት ኣይኮነን እቲ ሞይቱ ደለውን ነቦይ ተክሉ ወዶም እዩ ንፍተው ንፅላእ ወዶም እዩ ንዓና ከዓ ሓውና እዩ ብገንዘብ ዝደቃቀስ ሓዘን የለን ደኾን ደበስ ተኾኖም እዩ ኣነ ከዓ ርግፀኛ እዞም ስድራ ገንዘብ ተኣኪቡ ምስ መፅእ ካልኣይ ግዜ ርክብ ገብሩ እዮም ዘመድ ሽማግለ ኣይንደልና እዮም ዝብሉ ዝበዝሐ ግዜ ምስ ተኣከበ በቃ ካልኣይ ሓዘን እዩ ከማን ድግበር ክገርመካ በቃ ነብሶም ከም ገለ እዩ ዝገብሮም ኣይንደልና እዮም ዝብሉ ሕጂ ዝብዝኾንካ ዝግበር ምስዋርዶ ካልእ ኣንፈት ምትሓዝ ግን ኣይደኖ ክርድአካ ይክእልኒ እንታይ እቲ ዕላምኡ ከማን ክትፈልጦ ይትኽእልኒ ኢኻ ንመኖም ኢኻ ሓገዝ ንስድራ እንዳመዋት ዲ ሓገዝ ወይስ ንስድራ እንዳ ቀታሊ ንመን እዩ ሓገዝ እዚ እንታይ ኣምፅኦ ኸ ነቦይ ተክሉሲ ኣይ ኣፎም ኣይ ድሌቶም ኣውዲ የለው ሓግዙኒ ካልኡ ኮ ብካልእ ቋንቋ ተዛረቡን ኩልና ንሰምዓት ትግርኛ እዮም ተዛሪቦም ሓግዙኒ እዮም ኢሎም እዚ ገንዘብ ከዓ ከም ዝክፍሎ ፀኒሐ ሚካሓውና ኣይተኸፈለን እዚ ገንዘብ ኣብ ባንኪ እዩ ደሎ which means ኮም እዩ ከዓኒ ስልካ ይኮንካ እንትህቦም ካልኣይ ግዜ ርክቡ ገብሩ እዮም ብዘመድ ሽማግለ ዓበይቲ ዓዲ ሞንህለ እዚ ገንዘብ መፅኡ ኣሎ ሕጂ ኸ እንታይ ሓሳብኩም ይበሃሉ እዮም ሕጂ ብዘሎ ኩሉ ቲንኤጀር ተኣኪቡ ኣፉ ዝኸፈተ ኩሉ ተዛራቢ ትግርኛ ዝሰምዕ እንድዛረብን ዝህቦ ርእቶ ቅቡል ኣይኮነን ንሕና ከምቲ ስድራና ዘዕበዩና ክንሕግዝ ግዴታና እዩ ኣቦይ ተክለቡና መዋቲ ወድና ሓውና ኣብ ጥቃና ነርቶ ዝኾነ ነፀላና ዓፂፍና ነፀላና ገምጢልና ከይድና ማሓዘና ሬሳ መፋነና ኣብዚ ሰብ ክመውት ከሎ ወዲ ዓዲ ከምዚ ኢልና ነዋፅእ ኣይኮነን ኣይንፈልጦምን ከማን ነዋፅእ ንስድድ ሬሳ ባህልና እንድዩ ሞት ከዓ እኮ መሪፅ ኣይኮነት ንወዲ ሰራይን ወዲ ኮሎ ግዛይን ወዲ ሓማሴን ኣይኮነት ሞት ዋንጫ ናብ ኩሉ እዚ ከዓ ወዝቢ ሓደጋ እዩ ስለዚ ናብ ካልእ ኣንፈት ተደየት ሓዝናዮ ወግዕን ባህልን ሕግን እንዳባለና ኩልና በብ ዝመሰለና ተደይ ተዛረብና ነቦይ ተክሉ መሊስና ኣብቲ ልዕሊ ሓዘኖም ሓዘንተኛ እዮም ኣቦይ ተክሉ እውን ውላዶም እዩ ሞይትዎም ደሎ ሕጉስ ድዮም ከመይ ድበሉ ሰብኣይ ፀማልያ ተኸዲኖም ከምዚ ኢሎም ኣባና ዶም ወደቆም ሶሻል ሚድያ ዶም ምተቐልቀሉ ንምንታይ ንሕና ከምኡ ንኸውን ስለምንታይ እንዳፈለጥና ንምንታይ ኢና ንፅየቕ እንዳፈለጥና ሲ ንምንታይ ኢና ንፅየቕ ስለዚ ኣነ እዚኣ ድብልና ተርእቶ እዚኣ يغني لي مكحوي بروح مشت تيجي ستار نايبه حق صبو اوكي ناب فينوس هنا حج ندم اوكي مكحوي حلف الى خري اغني ذا قداي حلف لكن تم سب ايسي تحجز له مسكينه قليل كا اختها تكبر كان جوري اخلو خاصي ابد صحف كزين فوتو بقى سيلكا يصحف كلمه حجي
انتي دخون دول مسيلكا أبز نجرزي نحنا كاباتهم كنبلت أين خدنينا كابتم سبعي ما نمسك مالتي أقومهم شجرهم لعلو كل هنا السم فلتوا توم هذا سدرابيت فلتوا نعوم دتعمهم كأ وسينهم زين كرتي هجين هنا ولا حد كوي مسر ديبلنا أفتو قد أثينا خنفتفت مالتي حجزن سلا دبلك كسر أفتو قد أتيها كتفتفتن أفتو قد أتيها خالد زيد اللي نجارات كتنها هرك لها زي بك أدرع ينبالو أدرع بك أجزن سلا نور زما بومالتي هجي انتايو كم ذا عيت لبونا أب إيرتان دي تجرز لبونا زي أب زجاجنا يتجبر ميك حوي أب على سريع أنت أم تجبروا نيرم دم بدم أصلهم نيرم ملسات شو تقاتل النعمة ودع الدكتور قتلينهم كن دي ملسات تقاتلهم لبونا سلدي اللي حجي كم زي تجبر عبد الجمت إخا خمسين دا جبركا دا حق خلو كل نجر كله نزخ دي بقعكا ننحت كاتك أساس زنبركا حج متخا التي أبعد زلو كتوارا زيرلون لازم سوق أي كتوارا زيرلون إذا بدك أخستين دي ولا حنتي تاش مزيبل مسارات زيبلو نفس هذه مفلق قال مري بزعما زناي جنزب تزرب دلقن أب إيرتا حب قدمي نيرو حدش نقر زمت أيلان أب إيرتا بزحات تم دعر رؤوسي وحداتهم ولا كان قالن سلا دلنا ينطري لا كستوب تدا ايسوم تعاري ام قالت باسي ولاتي معات كومي دغفلنا اقار قالت بحال قلوتني يبلو قال يبلو ابا تخسان تسمعهم ام قالت تسمعهم ام قالت تسمعهم مالتي حدش نقر زمصس يلا تفطر ነገር يلا زنبري مالتي سو لمنتايو هم دخون كن اجم سدرابيت دياتهم عين فلطومنينا توم ودم تقديهم زلو مالتي انتي تقدم محليفهم نزوق العازق انتي جنزبهم كفيلهم ساتو ما منتي كنت تعتلوفتم سدرابيت انتي عينت تشنقت يمزلو نفطو قداي لنا ابدي نفطو اثينا ننسرت لنا ابدي نفطو كتاي نقبر لنا اذا حق زربا حلناوي يكونن بو تطقمكا ابدي سدلي خدكيت كلخا بو تطقمكا سيل كان ابدي لنا علي دنا بلا خطوردو كلخا دحفري ما عرف اندي ابز دغدلو سبسي ما عرف اندي سي ندحرت تملسكم دول دريكا ندحرت بقى ندحرت مارشا يخيد زلو ندحرت كستايرو حجي كند نقدمت زخيد كند دمع بلا تحساسو جلس ندحرت خيد مالتي حجي بحقي سودان تقول عوالا اتم سدرابيت اي تاثر انت زبلو ليرم استل كسر يتودي مخلاتو حقي شورن كحاتومي نتقلا كحاتوي اب اسربيت كاوتي تردي هلها حجي ات اسربيت اسخادلي خايو كستدلي ودي كونه ات حق بعلو سلازحاتت بعلو تحقي تلدوسن اب اسربيت مخاد ترفوني والعا مالتي انتي لا يترف شعو ناتم سدرابيت يسترف ناتم سدرابيت جن نعوم زواصهم غيرهم تلازيبهم بتنعم زطعمهم غيرهم نحنا ناي بوتات وسيدنا خنزاربين نخلينا ناي ديتات وسيدنا خنزاربين نخلينا اب عاد تجبره انتي ابيلوهم كنزارب يخلنا ازوم سب ايسي نخزاربهم بطعمهم زطنقو اب حدا سمع كله تقريت بلمله بتي يحطوا سلازلو مسكينه تحت كبل سلازلو بس خا حماق كزاربو سيد سلازي ديالي دلاي سلركونو حجي ولا نتحماق سمعوا زي دايلي وقالات كمان زم سو ازيم دفر يلم كانكم السيكا المنتاي دلاي خا اخينو نززبها قيمو دلينم نتخحق زكات بدل تقيمو دلينم امون بتاقيرم انتي غبرو ازي تحجزو يكون كان دلها وي حاليت يكون نزي نحده ابو كم مغبار حاليت لا حسبني زوما بوزيوم انا كم زودي ايدلني راح انا كدلين زلا اذا كنزين الوان عدا كنزينكا يلوم تسعي بحق فتحاوي انت خينا بحق نحسب ولا متخينا زوم سبعي كم تاز مصوا اذا اذيلكا تحجز مالتي بقى اتي ناتم سممع نعم نقدفلو نتم بيتسب
نقدفلهم نتوم كل تبيت استف نقدفلهم نحنا إدنا خنقطو جيجا أمسيخ هابك أخال ديال كانوا أسرو مينادو كم زخم قبرو مدينة قال أمزي ويلك حدا كله ويلك قطرة كرني مكعو حدا بقى لو ويلك ما قطرة كرني إذا سئلك نمنها هاري وكانوا تمسب أي نبدي بلو موسات إمبر ولا حارس أبز نجرزي نزيد فتم تب يلا نبز تقهين نزيد فتمون ناب حقو وشيرو عندنا خساجيرو اقبايلو قال دقبر سابيلن ولا حدا صباح كمان يذكرهم زم صباح يذكرهم حجي لما تاي زغرلو سي ابزيد ليو حنبل اللي ابعد خيده سبالوني حاتيته كم زبيله كم زكيره كم تايزي صلاله زي صلاله نعي اذا حزب خاص قربتي وازف ايلينا نحن حق خنا بلس نودي باس يا اخلكم بتقم بتقم كتباسو يا اخلكم بزيتكم لهم سئلكم نفتي عليك ان تنقلم لن تاعتوا كل يوم تاعتوا نور زي كونن كم زعينا سي نور زي كونن حدا زموته من اسي وكيل كاسخس ገንዘብ ይበልዑ ከም ዝገብሩ ገለ ተፈላሰፍ በቃ ነውር ዘይ ኮነን ሓደ ግዜ ስቂልና ክንሓልፍ እኮ ግባአና እዩ ንኩሉ ዲና ናይ ግድን ከንብሎ ዘለና ማዓንጡ ከነውፅኦ ዘለና ንኩሉ ነገር ዝመፀ ማለት እዩ ስልካ መሕላፍ ከሎ ሕጂ እዞም ሰብኣይ እዚኦም ግን ምስኪናይ ህዝበይ ኢሎም መፅኦም ኣለዉ ንዓና ማለት እዩ ህዝበይ ኢሎም መፅኦም ሓጎዙን ኢሎም ኣለዉ ንሕና እጃምና ነብርክት በቃ ንምንታይ ናዞም ሰብኣይ እዚኦም ኣብዘየላ ዓሌት ንብል ምን ናፍቲ ነከላብቶም ንምንታይ ፅቡቅ ኣይኮነን ናይ ብሓቂ ፅቡቅ ኣይኮነን ሕጂ ሓደ ግዜ ልቦና የድልየና እዩ ሓደ ግዜ ንገብሮ ኣክሽን ፅቡቅ ኣይኮነን ኣቦታት ዝገበርዎ ንቦታት ንብደፎ ኩላህና ኣቦታት ክንከውን ደሊ ኩላህና ኣዴታት ክንከውን ደሊ ኩላህና በቃ ሓለፍቲ ክንከውን ደሊ ኩላህና እዚ ፅቡቅ ኣይኮነን ኣብዚ ደገ ዘለና ናይ ምዝራፍ ናፅነት ስለ ዘለና ናይ ግድና ኣይኮነን ኣብ ኩሉ ኣቲና ነዚ ሕብረተሰብ እዚ ናፍትን እናገማምዓና ክንከይድ ማለት እዩ ናፍትን በቃ ስኢልካ ግሩፕ ሒዝካ ናፍቲ ዋ በስመ አብ ንበል በስመ አብ በሉ ኣብዚ ደገ ዘለኹም ሲ ሓቂ ዘርባስ በስመ አብ በሉ በስመ አብ ንበል ሕጂ እዞም ኣቦ ኣበዮም ክመፁ ኣይፈልጥኒ ኩላህና እጃምና ነብርክት ተሪፎም ዘሎ ንመላእ ኣሎ ኣነስተ ኣብ እቲ ብዛዕባ ናይቶም ክንድዙ ክበልዑ ዶ በላዕቱ ዶ ገለመለ ትብሉ ንወል ሓደ ሰብ ይምልከቶን እዩ ኣይትፈልጥዎም ኣይፈልጥኹም ቶም ወዶም ተጎዲዎም ደሎ ኣይትፈልጥዎ ኣይፈልጥኹም ኣይንፋለጥ ኢና ኩላህና ኣይንፈልጦም ኢና እዞም ኣቦ ግን ሙሉባቦም ቀሊዖም መፅኦም ኣለዉ ኣነ ኣቦ ክቡር እዩ ማዕረኹን ድኡ ክስታይ ምግባር ነቦ ኣብ ተኣሽሙ ማለት ኣብ መንጎ ጌርካ ጠልጠል ምባል ነውሩ ስለ ዝኾነ እቲ ዝከኣለና ንግበር ኣቲንክ ሓደ ግዜ ልቦና ተገበርና ፅቡቅ ይመስለኒ ሓዊ ቴንክ ዩ ኦኬ ክስታይ ንግበር ኣሕዋት ድሓን ቬኑስ ዘዝ ተዛረብና ምእንቲ ካልኦትም ክንሕቦም ምእንቲ ከክልተ ሚኒት ኣሕዋትኩም መዓት ሰብ ሰዲድ ኣሎ ብዚ ሓሳቦም ክንሰምዕ ብጣዕሚ ደስ ድብል ሓሳብ ይደለኩም በቃ ሓማ ግበራ ሚካሓወይ ከክልተ ሚኒት ኣሕዋት ሓራይዶ ሚካሓወይ ኣነ ደ أنا رغم ቅድሚ ድሓን ተዛረቡ በልታውኩም ተሊኹም ተዛረቡ ድሓን ባተር ወዲያት ነው ራይ ተዛረብ ድሓን ባተር ከይትውዳእ ኣነ ድሓን ይዛረብ ሚካሓወይ ክወፅእ ኣነ ኣብ ስራሕ ሄደ ኣለኹ ተረዲኻኒ ሓንቲ ግን ብሕፅር ዝበለት ዝኾነ ነገር ንኩሉ ሰብ ክትበርሃሉ ትኽእል ሓሳብ ከምፅለለየ ማለት ተረዲኻኒ ሓገዝ ልክዕ ዝኾነ ነገር ንሕና ተወሪድና ወይ ድማ ኤርትራውያን ስለ ዝኾንና ንሕዋትና ንኻልእ ዘይሕግዝ ሰብ የለን ማለት እዩ እንታይ ዳ ሓንቲ ሓሳብ ክዛረብለይ ኣነ ሶር ግበርለይ ኣብ ታሕቲ ኣብ ላዕሊ ኣለኹም ማለት እዩ ተረዲኻኒ እዚ ሰብ እዚ ልክዕ ዝኾነ ነገር ሕማቕ ከጋጥመና ንኩልና ደቂ ሰባት ስለ ዝኾንና ሕማቕ ከጋጥመና ይኽእል እዩ ሕማቕ የጋጥመና ማለት ኣይኮነን ተረዲኻኒ بتخكل زخونا نجار أبي إثرات زخونا نجار مستوم ولدي مستوم تبدلتي تعريقنا تشماجلنا إنا إلو حكيرو تردي خاني أنا قام حسابي عيفلت أني أنتم تقتلتي فلت ولا أنتم قتلتي فلت مالتي
كم حسب كم فور اكزامبل انا زارب لكم مالتي ترديخني ميبي زخونا نجر نايتوب شماغل نا ايترا زخونا نجر وكيل اب اوروبا دي مسو قربا بيتسب زلو هو كمزي زخونا نجر تشماغلنا انا زخونا نجر انا وكيل الله يلو يمصا مونت حزبون يبرهالو ترديخني هجد حزب زخونا نجر بزح نجر حسابات الله مالتي انا بقول كي زخونا نجر كم حسابي زارب زلهم بر عقم اللي إني يكون المالدي كاب حزبي بليس أي وير ما خابتي كلا حفاش بليس أي مارة يكون أنت إذا لك تشماغيلهم والله يترا حكيرو تشماغيلهم تقول نجر تقول ده عاصيهم والله بتنايتي قد ده إذا عاصوا بيترا بدي تشماغلوا وتقول نجر ناتو وكيل مسيو أو مسؤول دويلو يزارب هو لك حوات كم زي قاتميو زي قاتم نجر يلن كم زخمزي لنا عاطينا ينا خم بخمز خا دق شيء تقداي سلازي بخمزي زحونا خمز بزول إلوم زخونا نجرتي حزبون انتي بحال تصقم ناي تودون انتي بحال خون مالتي أي كان يخلها حسابك حترلك أي كان مهنياتو السم تقدأتي السم ناب حزب بوتيوم جنزب هابنا يقولون يوم جنزب هابو نعسو نعنا جنزب كبرنا قلتو إلهم كأحمد يقولون يوم ريالله هيكون سبعلو حساب كاسمع حساب هذا هذا اللي هم يكونن ناس قبل حساب تري سؤال كسيل كاسمع ريالله سيلكا نقول إن الكم زرابا يكون فلتو حجي السبعة زي أبو خينو بعلو قلباب قليعو موتي له ودو تأثير خم دلنا بزن فلت علينا رديهم مالهم حجي توم نعود شام قولوا الشماغلة تطلع لله خاصة مسكر ويمرقق خوني الكاس بو خاب موتي أمسخ زارو لو يخاطب لله أي كان ريانا وسيدبل ندحر يلو خا بقى نزي خاطر نوع حقو دي قتيلو دي ودو تأثير له بقى ندحر كوينو كم خبل كم دك الكافر دك بقى دك على كم غباري حيش ما انا باي كنت مسألة الخبر هذا حسب مجمر تاخصم عن فتنا لك تردي خاني تخكل ديو ايكون دي زغانا كرت شماغيلم دي شماغولن سي ابز ماس ميدا مصيام زغانا نجر هو تشماغيل لينا وا كنغرك تحبي خذ زبلع حصل ديو وا ودغشي سمعني مرتا مالتي حد زخون نجر حسب منا سنعرف حسب ميك عونا مايكل مجمريا أبريغانا عندي آتيو أبي قبوي آتيو قصة يعني كو ملك سي حسيم وديك أتلوني جنزب واتو إليكم لا أتتحت زارب دلخا ودحن بقى مال السب كمسلو يخلي ترديكم الله حوات دانو ناين قر بقى السوناتو حسابي لا ميك عوي انت ما مسيلك حج دحن سوري ولا نحجي نحن نحلف النازل لنا ميكي نحر بلبس حج بز سبعي زين نحر تحميمك نحنا تخيلنا السبعي بقى نحجزو قال امراج انه كله نعزوني نازل لنا برادر انا عمو كنحجزو ندحر كوينا عافهم دما كتحزو لومكو اب غزوم اتيوم دزاربو دلو سبات ترديكالو بزي كحساد اليوم ገንዘብ ይበልዑለው ይብሉኻሉ ተረዲካሉ በከባቢ ገይሮም ይጻረፉለው ሞኒካ ተባህልን ሰለሞን ዝባህልን ሰባት እዚኦም አፎም ከሕዙ ድኽእሉ እንድሕር ኮይኖም ጸገም የለን ብራዘር አፉ እንዳከፈተ ግን ሙኻ ተጎዳ ኮይንካ ይስማዓካይ ተረዲካሉ ወላ ገንዘቡም ጠንደ ይብል ተረዲካሉ ከሙ እንድሕር ኮይኑ ብደም ዝደልይዎ እንድሕር ኮይኖም ብደም ይድለይዎ ተረዲካሉ ግን አብዝ ድግበር ደሎሲ ሰለሞን ዝባሃል ወዳ አኮሎግዛይን እዚያ ነጅስ ድኾነ ሰበይትን እዚያ ሞኒካ ትባሃልን ክልቲኦም እዮም ዘናሃርዎ ደሎ ይብሉኻሉ ሰራይ ጋር ይበልዑለው ዶ ከምዚ ይገብሩለው እንዳበሉ ይዛረቡለው ነዝስ ከመጌርካ አትሽፍን ስታይ ሚክ አወጂና حساب دحن امناتي ريغان حساب بابريغا بغاب حساب ناتي نو انتي مسيلك ابز غداي ري لنا بناي دمو انت جيغات هتراي تغداي غاف حيدلو تردي خان ميكس تبلو زلخ تخكلي خزلخ حجي ولا مونيكا خمسبل سول كم زيبل انا غداينا يكون تردي خاني نسراي الى اي بصحنا السباي ود سراي خو نسراي خا يوكل زي شغري غاطيمو خونا ينبر دحب تخكل كنزاربت خوينا غارسي اب سراي تراي ديكونسي اب ايرترا مورسي حرام تردي خان انت خيلكا بمرعى بخال قال غيرك يا تداوب سنحنا نفلط تردي خان ميكي حجين تحدى باف غزارب بسنكنا لو ما انت ترايسي كنمنتاي شجرات تولع له تري لخ حلف حليفو نايتو مواطحو ولا سلين قبلينا خاب اسر بيت وطي قتل يقريد ولا حجي نحنا اي قد سنه زغور بابزي السباي زغور باب قلعيو بقى
ህዝበይ ሩዱን ይልምሻሉ እዚያ ሓትታሉ በቃ እዚያ ንግበራ ጉዶፎ ካልእ ናይቲ ሓደ ቶፒክ ናይቲ ሓደ ምስማዕ ኣይገድሰናን ምክንያቱ እቲ ሰብኣይ እንታይ ዓይነት ቃንዛ ኣለዎ ኣብ ምስሉ ንሪኢ ኣለና ኣብ መልክዑ ንሪኢ ኣለና ተረዲእኻኒ ሚኪ ድሕሪ ትኽኢልካ ማስ ሜዳ ኣለካ ስኻምሽ በቃ ኣብዚኣ ጎስጓስ ጌርካ ንሓጉዞ እዚኣ ተስታይ ሞኒካ ከምዚ ትበል ሰሎ ከምዚ ትበል ሰሎ ኣይወስዶኒ እቲ ገንዘብ ሰሎ እውን እቲ ደም ፅባሕ ንጎ ኣይካፈሉኒ እቲ ሰብኣይ ክሕገዝ ትሕግዛላ ሞኒካ ኢሉ ብግርህና ናብቲ ገዛ ዝመፅ እዩ እሳ ካልእ ኣጀንዳ ኣለዋ ካልእ ፅልእ ኣለዋ ምስ ህዝቢ ሰራይ ኣጥዒና ንፈልጥ ኢና ሓጂ ግን እዚ ኣይትጠቀሙ ተረዲኻኒ ሚኪ ስኻ ከም ማስ ሜዳ ንዓኻ እውን ይምልከተካ ንዓና እውን ይምልከተና ወላ ንባዕልካ ራ እውን ክንነግሮም ኢና ሰብኣይ እዚ ኣብ ሽግር ኣሎ ኣብ ሽግር ወዲቑ ኣሎ ምሽ ከመይ ገይሩ ዘን ሰሊ እዚ ናይ ኣኽላ ብሰላም ይገላገል ጥራይ ንሕሰብ እምበርከሲ ተት ቢልካ ክገፍሕ ይመሹ እዚ ሰብኣይካ መሹ ጉዳይ ይድብል ኣነ ኣብዚ ኣፈይ ጋሃ ቢል ክዛረብ ሓደ ቢለ እታ ደም ጊና ኣነ ኣይብላኒ ተረዲኻኒ እንኳዕ ከማሲ ብዕርቅሲ እንኳዕ ተራዳዱ ተረዲኻኒ ኣብ ኤርትራ እኳ ካሊእ እኮ ትግበር ንፈልጦ ኮይና ንምንታይ ሕጂ ዝሰብሲ ሲል ዴል ቶፒክ ድምፂ ኣብ መንጎ ኢሮጳዶ ገለ ደግረ እታ ዓርቂ ንባሎም ከማን በቃ ተመስገን ኣምላኽ በቃ ዝሰሊ እዚ ከዓ እንድሕር ክንበልዕ ኢና ይትሎም በቃ ሽፋ ግበረሎም ኢልካ ተንሰሊ ብኸመይ ተዋፅአን ኩላትና ኢደ ኢድካ ኢልና ሚካሓወይ ኣብ ዝኾነ ዓበይቲ ሜድያታት ደሎ ኣብ ገዛ ኣብቲ ጎፋይን ተኸፊት ዘሎ ከምዚኣ ጌርና ንብላ